سلام كبرات تخاتلتنا بريزنت إساس أفوركي كاب 3 تكمتي كساب 4 حدار كلتشان عسران حمشتن أب عربايت ريبابليك مصري ني حمشتا معلتات وقاع عدا السراحة كايد نيرو أما مرغتا عبي بيت مذكر مصرون تساتفو كومون مس بريزنت عبد الفتاح السيسي سفيح زربات كايدو زعبا عدوت روسيتون غازيتين ياري تي في صالح الدين حسين بقانق عرب أب كايرو انترفيو غيرو نيرو عقبا سلاسة محاري ناب قانقات تقرنيا تورجي مزغرب حزنا لكم كريمنا لنا سنة مكتال كبور بريزن سنة سرعات مبرغتا عبي بيت مذكر مصري كم يرغب كام نتاريخا وتحستو نيت بيت مذكر كوانا مرئيت مبرغتا كم يتقلتصوم إذا بيت مذكرن أبت ممرغتا زغرب مبريتاتن زرزراتن أصب دنكين يرو سنة بباو مدلواتو من كسقاس برهانن كل مداياتون أمنا زدن نقصراحيو كابتو مكرون عميق تاريخ مصرن قدن كنت كمال لنام نزا حسابن بحرن الزي كنزرقو حلنام كابزن سنة بباو عاقمتات زنمتكام كتبقى صبع قاتاميو أمس سافت راح كيتوسرنا زيغاتات من تغفلت ومن كرب حلون بمنقدي معكنا زيانا خنزرقحون كننصبارقونا لنام اتنين ممرقتات سنة سرعات كونا نتحسوتات نيت بيت مذكر أمريكي تزغرب مبريتاتن بغل ملك عتاد زد نقيو كبر بريزنت مس بريزنت عبد الفتاح السيسي ركبا كايد كان يركم وصيت نيت ركب تانيرو نغلطاوي تاريخا وزمدرناتات ايرتران مصرن أمدل دالن نقلميتا مدرقنك انتاي قدك هلويو كلتا وزمدنانا بزلو زباو عمقتا قداسيو يخون دامبر متحققاز اب كلتا او مدايت راح تحاسيرو سرفا يكونن ونتا زوبانان كبابينان العلنا وزتيناينام بزعبا نهزبتات افريكان زوبانان زشقر قديات العلنا تزراريبنام حبراوي استراتيجاو مرداتاناقا كابتا خيلا همشا عنوات متئتاون زيرقاتن وقاتن بغميت واتسن مفتح الزخل متشو هاوهو ام مفتار بغميت واسانيو كومون قالنا نمحداس حبراو مدبات نمتقبار وطنات نمدلاو كالوت كمساتو في نمقبار استراتيجاو نقحاتن علاماتات المبرهن كابهلو عقمتات متقامن ككال منتي بزعبا هلو كنتات بزرزر تمايتنام زغا قصال تعرض حتتيو اتعلام رحوق بدوتات دما عبس لزغنا ابكلتا او استراتيجاو زمدرناتاتنا النسر بوليتيكاو بالي ازيا قداسيو امونغو زباو علاماتاتن علماو كنتاتن متأثر كل تقلبي أمونغناخا قصال ممخار كليو استراتيجاو زمدرنا مالت حبراو مرقز مواج رح يكونن موداتا نزمدرنا زي وصيتاو نمقبار عطب سراح زحتتيو مصرن إيرتران من سودان زداو بهاقرات كم مخانا المتن أبركب كلتياتن هاقرات قداي سودان بغلط عن زل عليو سلازي شقر سودان نمفتحن نزحج زلو زحزم كنتات نمسقارن حبراو رأي كلتياتن هاقرات انتايو شقر سودان زعابي بدوني زوبانايو يخون دا أمبر مس كل عبيت بدوتاتو سوداناوان بزينا يدقى متتاو شقرهم نمفتح كخولو منتي أبر كتران محيال بصنعات كنكسروينام أب سودان كنات حد هدالو لا تبهل إزرب تحققن بأنصاريو سودان أقات إموازلو وديت حبن وجن وراريو أزيز حزن تريايو حزب السودان دحر سلست عقودات نابز حشا كونتات المسقار فنو من العلا بقيسو زحزنقن كونتات نخمو متشاين برن سوداناوان ناب دحر مسقاقر مدرخ زلو كونتات نمبصح زخولون فنوتا كارتا كدالو يخولو نيرميم تغونا قن نيواتسا متأتاو نتمسقاقر مدرخ بمتحلخ أب سودان شقرن ورارن فتيرو كابت هزباو من لعال استخايدو الوانات حيسكا كساب حجزت أفاقيزا العدلاتن قليلا يكونن دحر هزباو من لعال أبز حلفة كلتا سلسة عمت فتحن ممتاي كالكوان تنبرة أتشقر قنا يقلسلالهم سلازخا تعارتات مصرن إيرتران كالود نسودان زحوق زواغاناتنا قداسيو قدنكا بعتبرنات كنسر حلو لنام ناي دقا متأتاو مخنيا زفاتر زولخا زيناوي مدنقاراتن متميان كونتاتنيو نابنت قراب تسودان زخوانا هاقرات زحاق افتبقصو مصري علامو نقوداي سودان ابتن زملكتن قراب تهاقرات بمحصار فتحن ممتاينيرو برقصكا بزعبات قوداي ناي قرب افلطون ناي مفتحو عاقم نيروانيو تغنقن عنكفات هاقاتيموم كابهاليفو زباو تبقصاتاتون انتخونه كالتسالع عنكفاتات كاقاتمو صنحلو مسنا يزغلو عنكفاتات قن نحنا كم قرابتي فتح بسوداناوين نممتا سعارتات نهانكل تروينام مغنياتو أمونغو السودانن هزبتات زوبانان استراتيجيو حابرا وربحس لزولهم كلهم منقصات زوباناخا
ንህዝቡ ሱዳን ንምሕጋዝን ሽግሩ ንምፍትሑን ክሰርሑ ግብኦም እዩ ጉዳይ ቀይሕ ባህርን ጸጥቱን ርግኣቱን ብዝምልከት ኤርትራን ምስርን ከም ኣባል ሃገራት ገማግም ቀይሕ ባህሪ መጠን ዘለዎን ኣመላኻኽታ ከመይ እዩ እመንጎ ኩለን ኣባላት ሃገራት ቀይሕ ባህሪ ናይ ምውሃድ መካኒዝም ምፍጣር ዘሎ ሓበራዊ ኣረኣያን ጻዕርን ከመይ ይመስል ነዚ ጉዳይ እዚ ብዕምቆት ክትዛረበሉ ግዜ ዝሓትት እዩ እቲ ባህሪ ናይ ሃገራት ዞባ ባሕሪ ጥራሕ ኣይኮነን የግዳስ ካብ ዝኾነ ካልእ ቦታ ህንዳዊ ውቅያኖስ ይኹን ሰላማዊ ውቅያኖስ ወይ ካልእ ዝያዳ ጂኦፖለቲካዊ ኣገዳስነት ዘለዎ ኣህጉራዊ ሙያዊ መስመር እዩ ቀይሕ ባህሪ ነተን ኣብ ገማግሙ ዝርከባ ሃገራት እንተላይ ኤርትራን ምስርን ዓብ ሓላፍነት ዘሰክም እዩ ነዚ ሙያዊ መስመር ዝምውሓዝ ድማ ንሃገራት ናይ ዞባን ካብኡ ወፃኢ ዘለዋን ኣብ ዝርዝር ክኣቶና እንተላይ ንኣህጉራውያን ሓይልታት እስትራቴጂያዊ ጉዳይ እዩ እዚ ሽግር ብዝተፈላለየ ወገናት ብዙሕ ሓሳባት ዝመፅን ምትእታው ዝበዝሕን ምዃኑ እዩ ንሕና ኣብ ገማግም ባሕሪ ንርከብ ሃገራት እዚ ጉዳይ እዚ ንጹር መርገፂ ክህልወና ኣለዎም ከም መንግስቲ ኤርትራ ኣብ ዝተፈላለየ ኣጋጣሚታት ዘቕረብናዮ 12 ነጥብታት ዝሓዘ ሓሳባት ኣሎም ቀዳማይ ነፍሲ ወከፍ ሃገር ኣብ ቀይሕ ባህሪ ዝርከብ ንውሓት ገማግም ባሕራን መሬታን ህላውኣን ንምሕላው ባዕላዊ ዓቕሚ ክህልው ኣለዎም ምናልባት እዘን ሃገራት እዚኣተን ጸጥታ ብብቕዓት ንምውሓዝ ተወሳኺ ዓቕምታትን ጸጋታትን የድልየን ይኸውን እንተኾነ ግን ኣብ ቀይሕ ባህሪ ንውሽጣዊ ዓቕሚ ናይ ነፍሲ ወከፍ ሃገር መተካእታ ክኸውን ዝኽእል ሓይሊ የለን ዋላ እኳ ኣብ ዝናብትን ፍልልያት እንተሎ እዚ ዕማም እዚ ናይ ኩልና መሰረታዊ ጠለብ ክኸውን ትስፎም ነፍሲ ወከፍ ሃገርን ህዝብን ከም ልኡላዊ ብውሽጣዊ ዓቕሙ ገማግሙ ንምሕላው ኣብዚ መሰረታዊ ሓሳብ እዚ ክምርኮስ ኣለዎም ካልኣይ ሃገራት ነዚ ኣህጉራዊ ሙያዊ መስመር እዚ ብመንገዲ ሕጋዊ ስምምዕን መካኒዝምን ንምውሓዝ ዝሓየለ ዓቕሚ ክእክባ ምእንቲ ኣብ መንጎን ናይ ምትሕጋዝ መካኒዝም ክህሉ ኣለዎም እዚ መስመር እዚ ንምውሓስ ወተሃደራዊ ማዓስከራትን ምትእታው ዞባዊ ይኹን ኣህጉራዊ ሓይሊ ኣይደልን እዩ ውሕስነት ነባሪ ፍታሕ ንዝመጽእ ተኸታታሊ ወለዶታት ዝግደፍ እዩ ሳልሳይ ንኣብነት ኣብ ገማግም ቀይሕ ባህሪ ዝርከባ ሃገራት ሙያዊ መስመረን ንምሕላው ዓቕሚ ዘይብለን ዝኾና ምናልባት ነዚ ሙያዊ መስመር እዚ ንምሕላው ኣብ ክልል ሕጋዊ መቃን ኣህጉራዊ ተራ ክመጽእ ይኽእል እዩ ይኹን እምበር ነፍሲ ወከፍ ሃገር ሙያዊ ክላ ንምውሓስ ብዝብል ምስምስ ምስ ዓበይቲ ወይ ዞባያን ሃገራት ስምምዓት ትገብር ማለት ኣይኮነን ከምዚ ዓይነት ኣገባብ ንጹግ እዩ ምኽንያቱ ነተን ሃገራት ብዙሕ ለኽለኻትን ብድሆታትን ዘስዕበለን ስለ ዝኾነም ስለዚ ኸ ግድን ኣህጉራዊ ሕጋዊ ክሊ ክህሉ ኣለዎም ንኣብነት ኣብዚ ሳልሳይ ነጥቢ ሃገራት ነዚ ባሕሪ እዚ ንምሕላው ዓቕሚ ብምህናፅ መካኒዝም ፈጢረን እንተዳ ተሓጋጊዘን ነዚ ዘቕረብክዎ ክልተ ኣማራጺታት መተካእታ ንምፍጣር ናብ ባይቶ ጸጥታ ወይ ውድብ ሕብራት ሃገራት ዝቐርብ ኣብ መንጎን ሕጋዊ ስምምዕ ክህሉ ኣለዎም ሙያዊ መስመር ንምውሓዝ ኣብ ዞባ ቀይሕ ባሕሪ ማዓስከር ዓበይቲ ሃገራት ወይ አንጻር ዝተወሰነት ሃገር ቀጥታዊ ወተሃደራዊ ምትእታው ዘፍቅድ እማመ ፍጹም ክህሉ የብሉን እዚ ኸ ንጹግን ዘይሕጋውን ስለ ዝኾነ ብዝኾነ ይኹን ኣገባብ ውፅኢታዊ ይኮነን ስለዚ ንሕናን ምስርን ኣብ ጉዳይ ቀይሕ ባሕሪ ኣብ ክልል ዝመረዳእታ እዚ ንኹለን ሃገራት ገማግም ቀይሕ ባሕሪ ዝሓቁፍ ሃዋህው ንምፍጣር ግድን ኣበርክቶ ክንገብር ኣሎና ኤርትራን ምስርን ጥራሕ ዘይኮነ ኩለን ሃገራት ናይ ዞባ ይሳቀየን ዘለዋም እዚ ሓሳብ እዚ ክውነታዊ ስለ ዝኾነ ምትሕልላኽን ናይ ወፃእ ምትእታውን ዘድልዮ ኣይኮነን ስለዚ ኣህጉራዊ ሙያዊ መስመር ንምውሓዝ ነዚ ጉዳይ እዚ ከም ዝተማልአ እማመ ኣብ ዝኾነ ክልተ ኣውን ልዕሊን ኣጋጣሚታት ከነቕርቦ ኣለና ቀይሕ ባሕሪ ኸ ንኹለን ሃገራትን ህዝብታት ዓለምን ዘገልግል ዓለማዊ ባሕሪ ክኸውን ኣለዎም ጉዳይ ሶማል እውን ኣብ ርክብ ኤርትራን ምስርን ኩሉ ግዜ ይዝለዓል ኣብ ኣስመራ ስሉሳዊ ርክብ መራሕቲ ኤርትራን ምስርን ሶማልን ተኻይዱ ምንባሩን ዝፍለጥ እዩ ልኡላዊ ሃገረ ሶማል ንምውሓስን ሃገራዊ ትካላት ንምሕያልን ሓድነት ሶማል ዳግም ንምርግጋፅን እንታይ ዝካየድ ሓበራዊ ጻዕሪ ኣሎም ርክብና ኣብ ቀይሕ ባሕሪ ጥራይ ተወሰነ ይነበረን ቀይሕ ባሕሪ ምስ ባብኤል መንደብ ወሽመጥ ዓደን ገማግም ሶማልን ህንዳዊ ውቅያኖስን ዝተኣሳሰር ብሓፈሻ ምስ ጂኦፖለቲካዊ ኣገዳስነት ናይ ዞባ ዝተኣሳሰረ እዩ ብዝሓለፈ ቃለ መጠየቃት ከም ዝገለጽኮ ሶማል ኣስታት 3000 ኪሎ ሜትር ዝንውሓቱ ገማግም ባሕሪ ኣለዋም በዚ ሕጂ ዘሎ ኩነታት ማለት ሶማል ክለኣየራ ገማግም ባሕራን መሬታን ዝሕሉ ልኡላዊ ትካላት ዘይብላ ውድቕቲ ሃገር ኮይናቱላ ኣብ ዘላ እዋን ብውሽጣዊ ዓቕሚ ክትገብሮ ትኽእል ድሩት እዩ ነዚ ነዊሕ ገማግም ባሕሪ ዝንምሕላው ውሽጣዊ ዓቕሚ ሶማል ገድን ክዓብን ክድልድልን ኣለዎም ካብ ነዊሕ ግዜ ቅድሚ ናጽነትና ከይተረፈ ጀሚርና ንሶማል ኣብ ጽቡቕ ቁመና ንምምጻእ ክንሰርሕ ጸኒሕና ኢና ምኽንያቱ ንሶማላውያን መተካእታ ዝኾኑ ወገን ወላ ሓደ የለን ልኡላዊ ትካላት ሃገር ንምህናፅ ዘኽእሎም ዓቕሚ ገድን ክህልዎም ኣለዎም ሶማላውያን ትካላቶም ንምህናፅ ግዜን ዓቕምን ክሓቶም ይኽእል እዩ
ብተመሳሳሊ ወሽመጥ ዓደን ንገማግም ሶማል የመንን ዖማንን ዘዳው ወሽመጥ ብምዃኑ ገድን ውሕዝ ዞባ ክኾን ኣለዎም ተኾነ ግን እቲ ዘሻቅል ኣብቲ ዞባ ገለ ናይ ወፃኢ ሓይልታት ቦታ ንምሓዝ ፈተነታት ምክያዶም እዩ ኣብ ሰቆጥራ ወተሃደራዊ ማዓስከር ንምሓዝ ዝግበር ፈተነታት ኣሎም ደሴት ሰቆጥራ ኣካል የመን ኮይና ኣብ ቀርኒ ኣፍሪካ ትርከብ ዝኾነ ሓይሊ ኣብ ደሴት ሚዩን ባብኤል መንደብን ወተሃደራዊ ማዓስከር ክምስርቱን ቁብል ኣይኮነን ብተመሳሳሊ ዝኾነ ሓይሊ ኣብ ዝቑር መፂኡ ማዓስከር ካቆም ንጹግ እዩ ንኣብነት ካብ ሰቆጥራ ክሳብ ሚዩን ዘሎ ጂኦግራፍን ሶማል ንምምቃል ዝካየድ ፈተነታት እንተርኢና ናይ ወፃኢ ፖሊስታት ንምትግባር ዝኽእል ወተሃደራዊ ማዓስከር ንምቋም ዕድል ዝፈጥር እዩ የመን ተሓልፎ ዘላ ዘይርጉ ኩነታት ንባዕሉ ወተሃደራዊ ማዓስከር ንምቋም በሃገራውያን ሓይልታት ተማሃዘ ፀገማ እዩ ስለዚ ነዚ ኣብ ቀይሕ ባሕርን ወሽመጥ ዓለምን ገማግም ህንዳዊ ውቅያኖስን ዘሎ ሓደጋ ንምእላይ ኣብ ናሓድሕዱ ዘተሓጋገዝ ውሽጣውን ዞባውን ፃዕርታት ክህሉ ኣለዎም ቀይሕ ባሕርን ወሽመጥ ዓደንን ምስ ገማግም ህንዳዊ ውቅያኖስ ዘተኣሳስር ዞባዊ ስምምዕ ዋላ እንተዘየለ ዞባዊ ርግኣት ግን ክህሉ ኣለዎም ስለዚ ካብዚ ክውነት ሓቂ ዝተበጊስና እስትራቴጂያዊ ዕምቆት ናይ ዞባ እዚ ኣብ መንጎ ህዝብታትን መንግስታትን ዞባና ክህሉ ዘለዎ ምትሕጋዝን ምምልላእን ኣገዳስነቱ ዘጉልሕ ኮይኑ ታሪኻዊ ሓላፍነት እምበር ምርጫ ኣይኮነን ይቐኒለይ ክቡር ፕሬዚደንት